ሰላም ክቡራት ተኸታተልቲ ዳስና ኤክስትራ። ኣብዛ ቻነል ከምቲ ወትሩ ዝተፈላለየ ብዛዕባ ኣብ ዓለምና ዝተኻየደ ፍጻመታት ዳህሲሱ ዘቕርብ መደባት፣ ንሕጂ ድማ ኣብዚ ዝሓለፈ ክልተ መዓልታት ኣብ ዓለምና ካብ ዘጋጠሙ ፍጻሜታት ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ኣብ ውድብ ሕቡራት ሃገራት ኣብ ጉዳይ ሰብኣዊ መሰላት ኣተኪሩ ዝሰርሕ ጨንፈር ናይቲ ውድብ ዝኾነ ኣካል ብዛዕባ እቲ ሕጂ ኣብ ቤላሩስ ዘሎ ኩነታት ኣመልኪቱ ሓደ ነቲ ኣብቲ ሃገር ዘሎ ግህሰት ሰብኣዊ መሰላት ዝኹንን ከምኡ ድማ እንድሕር ዘይተቋሪጹ ኣብ መጻኢ ካልእ ውሳኔታት ከስዕብ ዝኽእል ውሳነ ወሲዱ እዩ ዝርከብ። ኣብ ቤላሩስ እቲ ናይ መወዳእታ ዲክታቶር ኤውሮጳ ተባሂሉ ዝጥቀስ ሉካሼንኮ ኣብቲ ዝሓለፈ ኣዋርሕ ዝተገብረ ፕሬዚዳንታዊ ምርጫ ንሱ ተዓዋቲ ከም ዝነበረ ድሕሪ ምእዋጁ ኣብቲ ሃገር ሓያል ተቃውሞ ኣብ ምግባር ዝርከቡ ዜጋታት ነቲ ውጽኢት ብምንጻጎም እዚ ዓመጽ ኢሎም ነቲ ፕሬዚደንት ካብ ስልጣኑ ክወርድ እዮም ኣብ ምሕታት ዝርከቡ። እዚ ይኹን እምበር እቲ ናይ መወዳእታ ዲክታቶር ኤውሮጳ ተባሂሉ ዝጽዋዕ ሉካሼንኮ ነቶም ተቃወምቲ ዝተፈላለየ ኣሽማት ብምጥማቕ ገለ ኣብ ትሕቲ ቀይዲ ገለ ድማ ካብታ ሃገር ከሳጉግ ብምኽኣሉ ሕጂ እቲ ኣካል ውድብ ሕቡራት ሃገራት ዝኾነ ንጉዳያት ሰብኣዊ መሰላት ዘጣበቕ ጨንፈር ንመንግስቲ ቤላሩስ ዝኹነን ውሳነ ክሕልፍ እዩ ተገዲዱ። እቲ ውሳነ ቅድሚ ምሕላፉ ግና ግድን ብኣባላት ናይቲ ናይ ሰብኣዊ መሰላት ኣካል ውድብ ሕቡራት ሃገራት ድምፂ ክወሃቦ ዝነበሮ ኮይኑ 23 ሃገራት መንግስቲ ቤላሩስ በቲ ዝገብሮ ዘሎ ግህሰት ሰብኣዊ መሰላት ውሳነ ክውሰደሉ ኣለዎ ኢለን ከድምፃ እንከለዋ 22 ሃገራት ድማ ዝኾነ ድምፂ ካብ ምሃብ እየን ተቆጢበን። እንተቲ ነቲ ኣብ ኤርትራ ዘሎ ስርዓት ወኪሉ ኣብቲ ናይ ድምፂ ምሃብ ዝተሳተፈ ልኡኽ ኤርትራ ነቲ ናይ መወዳእታ ዲክታቶር ኤውሮጳ ተባሂሉ ዝፍለጥ ስርዓት ቤላሩስ ዝኾነ ውሳነ ከይውሰደሉ እዩ ኣንጻር እቲ ውሳነ ምስ ቬኔዙዌላ ብምዃን ንቤላሩስ ብዝድግፍ መልክዕ ድምፁ ሂቡ ዘሎ። በዚ ኸኣ ኣብቲ ናይ ድምፂ ምሃብ መስርሕ ኤርትራን ቬኔዙዌላን ጥራየን ነቲ ሰብኣዊ መሰል ይግህስ ኣሎ ዝተባህለ መንግስቲ ቤላሩስ ውሳነ ከይውሰደሉ ዝተቃወማ። እዚ ይኹን እምበር ዝበዝሐ ካብቲ ዝተዋሃበ ድምፅታት ማለት ካልኦት 23 ሃገራት ነቲ ውሳነ ብምድጋፍን ውድብ ሕቡራት ሃገራት ንመንግስቲ ቤላሩስ ዝኹንን ውሳነ እዩ ወሲዱ ዘሎ። እዚ ብኤውሮጳዊ ሕብረት ቀሪቡ ድምፂ ተዋሂብዎ ሓሊፉ ዘሎ ውሳነ ምስ ጸደቐ ድማ መንግስቲ ቤላሩስ ውድብ ሕቡራት ሃገራት ኣብ ውሽጣዊ ጉዳያት ሃገረይ ኢዱ ይእቱ ኣሎ ብምባል እዩ ተቃውሞ ዘስምዐ። እቲ ነዚ ውሳነ ዘሕለፈ ጨንፈር ውድብ ሕቡራት ሃገራት ከኣ ንሚሼል ባቼለት ሓላፍነት ምክትታል ኩነታት ቤላሩስ ሂቡ ኣብዚ መወዳእታ ዓመት ጸብጻብ ክህብ እዩ ሓቲትዎ ዝርከብ። ከም መግለጺ ውድብ ሕቡራት ሃገራት ኣብዚ እዋን ኣብ ቤላሩስ ካብቶም ኣብ ጎደናታት ወፂኦም ዝቃወሙ ዘለዉ ህዝቢ ብዙሓት ኣብ ቤት ማእሰርቲ ይኣትዉ ከም ዘለውን ካብኦም ከኣ ኣብዚ ኣትዮም ከይተባህለ ደሃዮም ዝጠፍአ ከም ዘለውን እዩ ዝገልጽ። ኣብዚ እዋን ፕሬዚደንት ኣሜሪካ ዘሎ ዶናልድ ትራምፕ ብሰንኪ እታ ቅድሚ ገለ ኣዋርሕ ብመንገዲ ትዊተር ገይሩ ዝዘርግሓ ዝተቐናበረት ቪድዮ ብስድራ ቤት እቶም ኣብታ ቪድዮ ዝነበሩ ቆልዑ ክሲ ቀሪቡሎ ከም ዘሎ ተገሊጹ። እታ ዶናልድ ትራምፕ ምስ ተቐናበረት ዝዘርግሓ ቪድዮ ሓደ ጸሊም ሕብሪ ቆርበት ዘለዎ ቆልዓ ናብቲ ካብ ርሑቕ ዝመጸ ዝነበረ መጻወቲ ዝኾነ ጻዕዳ ሕብሪ ቆርበት ዘለዎ ቆልዓ ጎዩ ብምኻድ እንዳተሓቋቆፈ እተርኢ ተራ ናይ ቆልዑ ቪድዮ ዝነበረት ኮይና ትራምፕ ግን እታ ቪድዮ ክዝርግሓ እንከሎ ካልእ ትርጉም ብምሃብ ማዕከና ዜና ከምዚኦም ዝገብሩ ኢሉ ንምርኣይ ነታ ቪድዮ ሓደ ደጋፊ ትራምፕ ዝኾነ ዓሌታዊ ንሓደ ጸሊም ሕብሪ ቆርበት ዘለዎ ቆልዓ ይጎዮ ኣሎ ዝብል ጽሑፍ ተወሲኽዋ ተቐናቢራ እንከላ እዩ ዘርጊሕዋ። ብዙሕ ከይጸንሐ ኸኣ ትካል ትዊተር እታ ቪድዮ ዝተቐናበረት ካብ ሓቂ ዝረሓቐት ትሕዝቶ ኣለዋ ብምባል ነታ ትራምፕ ዝዘርግሓ ቪድዮ ደምሲሱ እኳ እንተነበረ ሕጂ ግና እቶም ደቆም ንሃልኪ ፖለቲካ ብትራምፕ ኣብ ዘየድሊ ዝተቐናበረ ትሕዝቶ ዝኣተዉ ስድራ ቤት ነቲ ፕሬዚደንት በቲ ኣብ ደቆም ዘውረዶ ዕንወት ኣብ ናይ ኒውዮርክ ላዕለዋይ ቤት ፍርዲ ክስዮም መስሪቶምሉ ዘለዉ። ከም ዝዝከር ትዊተር ይኹን ፌስቡክ ነታ ቪድዮ ድሕሪ ምእጋድን ትዊተር እቲ ነታ ቪድዮ ዝሰርሐ ደጋፊ ትራምፕ ሕሳቡ ጠቕሊሉ ይዓጺሉ። ካልእ ምስ ፕሬዚደንት ኣሜሪካ ዶናልድ ትራምፕ ብዝተሓሓዝ ድማ ናብቲ ፕሬዚደንት ዝተላእኸ ካብ ሓደገኛ ፍረ ጉልዒ ዝተቃመመ መርዚ ዝሓዘ ደብዳቤ ኣብ ዋይት ሃውስ ከይበጽሐ ከም ዝተታሕዘ ሰብ መዚ ገሊጾም። እቲ ደብዳቤ ናብቲ ቤት መንግስቲ ኣሜሪካ ዝለኣኹ ደብዳቤታት ዝጻረየሉ ቦታ ኣብ መፈለምታ ናይ ሰሙን ብፍተሻ ከም ዝተረኽበዮም ሰብ መዚ እቲ ቦታ ዝገለጹ። ቤት ጽሕፈት መርመራ ፌደራል FBI ከምኡ ድማ ትካል ድሕነት ኣሜሪካ እቲ ሬሲን ዝበሃል ካብ ፍረ ጉልዒ ዝተቃመመ መርዚ ካበይ ከም ዝመጸን ናብ ካልኦት ሰባት እውን ብተመሳሳሊ ተላኢኹ ከይከውንን የጻርዮም ዘለዉ። ክሳብ ሕጂ ተበጺሑ ዘሎ መርመራታት ከም ዝሕብሮ ኸኣ እቲ መርዚ ካብ ካናዳ ተላኢኹ ክኸውን ይኽእል እዩ ዝብል ጥርጣረ ከም ዘሎን ፖሊስ ካናዳ ኸኣ ኣብዚ ጉዳይ ምስ FBI ክሰርሕ ከም ዝኾነን እዩ ኣፍሊጡ። ከም ዝዝከር ቅድሚ ሕጂ እውን ከምዚ ዓይነት መርዚ ዝሓዙ ደብዳቤታት ናብ ቤት ጽሕፈት መንግስቲ ኣሜሪካ ተላኢኾም ዝፈልጡ ኮይኖም እዚ ሕጂ ዝተላእኸ ደብዳቤ ኸኣ ዝኾነ መድሃኒት ዘይብሉ ዝኾነ ሰብ እንድሕር ወሲድዎ ካብ 32 ክሳብ 72 ሰዓታት ኣብ ዘሎ ግዜ ህይወቱ ከስእኖ ከም ዝኽእል እዩ ተገሊጹ። ኣብ ሃገረ ታይላንድ ብመንእሰያት ዝተጀመረ ኣንጻር መንግስቲ እታ ሃገር ዝቐንዐ ተቃውሞታት ቀጻሊ ዘሎ ኮይኑ፣ እቶም ኣብቲ ተቃውሞ ዝሳተፉ ዘለዉ ወገናት ከኣ ነቲ ኣብ ርእሰ ከተማ እታ ሃገር ባንኮክ ዝነበረ ንዴሞክራሲ እታ ሃገር ዘመልክት ምልክት ዳግማይ ከም ብሓድሽ ተኺሎሞ ከም ዘለዉ ተገሊጹ። እዚ ቅድሚ 3 ዓመታት ኣበይ ከም ዝኸደ ከይተፈልጠ ዝጠፍአ ምልክት፣ ሕጂ በቶም ኣብ መንግስቲ እታ ሃገር ከምኡ ድማ ንግስነት እታ ሃገር ለውጢ ክመጽእ ዝደልዩ ዘለዉ ተቃወምቲ እዩ ዳግማይ ተተኺሉ ዝርከብ። ኣብ ክንዲ እቲ ዝጠፍአ ምልክት ከኣ ቅድሚ 3 ዓመታት ካልእ ንንግስነት እታ ሃገር ዝምጉስ ምልክት ተተኺሉ ዝጸንሐ ኮይኑ፣ እቶም ተምሃሮ ሕጂ ንዕኡ ኣልዮም ሓደ ንዴሞክራሲ ዘመልክት፣ ኣብ ትሕቲኡ ከኣ በዛ ዕለት እዚኣ ህዝቢ እዛ ሃገር፣ እዛ ሃገር ናቱ ከም ዝኾነት የፈልጥ ዝብል ጽሑፍ እዮም ኣንቢሮምሉ ዘለዉ። ሓደ ካብቶም ነቲ ተቃውሞ ዝመርሑ ዘለዉ ተምሃሮ ዝኾነ ፓሪት ዝበሃል ተምሃራይ ከኣ እዛ ሃገር ናይ ሓደ ሰብ ዘይኮነት ናይ ኩሉ ህዝቢ እያ ብምባል ለውጢ ክመጽእ ይቃወም ከም ዘሎ እዩ ተዛሪቡ። እዚ ሕጂ ዝግበር ዘሎ ተቃውሞታት ቀንዲ ስልጣን ናይ ንጉስ ገደብ ዘለዎ ክኸውን፣ ከምኡ ከኣ ገለ ምምሕያሻት ክግበር ዝጽውዕ ኮይኑ፣ ኣብታ ሃገር ከኣ ንንጉስ እታ ሃገር ምንቃፍ ወይ ድማ ዝኾነ ትእዛዝ ንጉስ ዘይምኽባር ካብ 3 ክሳብ 15 ዓመታት ጽኑዕ ማእሰርቲ ክብየነልካ እዩ ዝኽእል። ኣብ ጀርመን ኣብ ሓደ ሕክምና ብሰርሰርቲ ድሕሪ ዘጋጠመ ናይ ኮምፒውተር መጥቃዕቲ ሓንቲ ሰበይቲ ህይወታ ብምስኣና፣ ፖሊስ እቲ ዞባ ነቲ ጉዳይ ከም ቅትለት ሓሲቡ መርመራ ጀሚሩ ከም ዘሎ ተገሊጹ። እዚ ኣብ ሓንቲ ዱሰልዶርፍ እትበሃል ከተማ ኣጋጢሙ ዘሎ ፍጻመ ከኣ እታ ሰበይቲ እንዳተሓከመት እንከላ ሰርሰርቲ ናብቲ ናይ ሕክምና ኮምፒውተራት ብምእታው ነቲ ናይቲ ሕክምና ስርዓት ጠጠው ከብልዎ ብምኽኣሎም፣ እታ ሰበይቲ እቲ ንህይወታ ንምድሓን ዝግበር ዝነበረ መስርሕ ጠጠው ክብል እንከሎ ካብቲ ሕክምና ናብ ካልእ ሕክምና ክትውሰድ ተወሲኑ ኣብኡ ከይበጽሐት እያ ህይወታ ስኢና። መንግስቲ እታ ሃገር ድማ እዚ ሓደገኛ ዝኾነ ናይ ኮምፒውተር መጥቃዕቲ ዝፈጸሙ ሰርሰርቲ ኣብ ትሕቲ ቀይዲ ንምእታው ምንቅስቓስ ጀሚሩ ዘሎ ኮይኑ፣ እቲ ተግባር ከኣ ህይወት ብዙሓት ንሓደጋ ዘቃልዐ፣ ሓንቲ ሰበይቲ ከኣ ህይወታ ክትስእን ዘገደደ ከም ዝኾነ እዩ ተገሊጹ። ነዚ ጉዳይ ኣመልኪቶም ከኣ ኣብቲ ቦታ ዝርከቡ ክኢላታት ናይዚ ዓውዲ ኣብ ዝሃብዎ ሓበሬታ፣ እቶም ሰርሰርቲ ነቲ ሕክምና ዘይኮነ ነተን ኣብቲ ከባቢ ዝነበራ ዩኒቨርሲታት ክስርስሩ መደብ ከም ዝነበሮም ግን ከይሓሰብዎ ናይቲ ሕክምና ኮምፒውተራት ምስ ኣጥቅዑ ዝኾነ ገንዘብ ከይሓተቱ እቲ ነተን ኮምፒውተራት ዝዓጸውሉ ምስጢራዊ ጽሑፋት ነቲ ሕክምና ከም ዝሃቡ እዩ ተገሊጹ። እዚ ይኹን እምበር እቲ ተግባር ህይወት ሰብ ኣስኢኑ ብምህላው ፖሊስ እቲ ከባቢ ከም ቅትለት ርእዩ መርመራ ይገብር ከም ዘሎ እዩ ተገሊጹ። ኣብ ሃገረ ሞሮኮ ኣብ ሓንቲ ማህድያ እትበሃል ዓዲ ዝርከብ ሓወልቲ ናይ ክልተ ዓሳታት ካብ ህዝቢ ሓያል ዝኾነ ተቃውሞ ክገጥሞ ብምርኣዩ ኣብዚ እዋን ክፈርስ ጀሚሩ ከም ዘሎ ተገሊጹ። እዚ ምስሊ ናይ ክልተ ሓፍ እንዳበላ ዝረኣያ ዓሳታት ዘለዎ ሓወልቲ ብነበርቲ እቲ ከባቢ ምስ መትሎ ወዲ ተባዕታይ ተመሳስልነት ኣለዎ። እዚ ኣጸያፊ ዝኾነ ምስሊ እዩ፣ ንሕብረተሰብና ኣይውክልን እዩ ዝብል ተቃውሞ ምስ መጸ እዩ ክእለ ተወሲኑ ዘሎ። ኣብ ዝሓለፈ ቀረባ መዓልታት ከኣ ኣብ ማሕበራዊ ገጻት ኢንተርኔት ብዝሒ ዘለዎ ተቃውሞታት ክቐርብ ድሕሪ ምጽናሕ ኣብዚ እዋን ከም ዝፈርስ ተገይሩ ከም ዘሎ ተገሊጹ። ብጀካ እቲ እዚ ሓወልቲ ምስሊ ናይ ወዲ ተባዕታይ መትሎ ኣለዎ ዝተባህለ ብዙሓት ወገናት ኣመሓደርቲ እቲ ከባቢ ብህዝቢ ለውጢ ንደሊ ኣለና ምስ ተባህሉ ገንዘብ ኣብ ከምዚ ዓይነት ሓወልቲ ከፍስሱ ብምኽኣሎም ዘሕፍር እዩ ብምባል እዮም ኣብ ርእሲ እቶም ካልኦት ተቃወምቲ ሓደሽቲ ተቃወምቲ ተወሲኾም እቲ ሓወልቲ ከም ዝፈርስ ተገይሩ ዝርከብ። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።